سلام تخططت ناس channel كما كنيكم لومون كلنا تقمنا زبالكو عرس إذا غريب له نايلو مارسنا بزعبا فقري بزعبا حدار بزعبا بحدا منبار كم دما وزا قاتم تقاماتنا عمري بقات تالو من ريو عرستي سبات سلامتاي أفقر ويا بحدار كله كاو وزاي مسكالوت سبات كراغبي دليو انتاي تمخنيات إذا حتو زيا بزح جزية قال كابتي برايفت مسج تمتصنيا انتاين مالتيو سلامنتاي سبات كل نجرنا مالا كلهم مسوم كتنبرنا فتنكا خلها كال زقوامتو انتاي تمغنيات ويكا كال سباسي كاب حدا زلو وهيوت كاب حدا دي كافغري كال نجر كتأمتو زقدو مغنيات انتايو إنا خنرئ لومي سزي أقدس زبالكوان مغنياتات بزي مغنيات زخونا نجر يقبرن ديو سبات مغنيات اللو سلازي الت مغنيات من تان كان لليون كنفلطون نعوز زمركات عرسي إذا غريبة زلهو كتنا بوستك أمبارنا إلو معرسة تمرتنا why do people cheat 8 reasons for infidelity يعتبل سلامنتاي سبات كاب فغري وي كاب حدار وطاي سرقو ويزمو شمنتا قدست مغنياتات ناي زموت وي infidelity يبلو مالتي هجي استفل علي مغنياتات كنرينا قداميت كنريا سريعيا زلغانه دك تبعتيون دك نستيون فللي علوهم أبتز جبرو سركني كاب حدار كفر وتعيز جبرو نجر فلليات علوم استفل عليهم مغنياتات يزلوهم حد عينة تكون زلوهم قداموت أب research كم سرايجن بمزح كاب سراي men often cheat than women بستاتستيكس كم سراي مبزحت جزية دك تبعتيو كاب دك نستيون العالي كم زمو كم سرقو يزفلت النقرة من قدي كتنكفاس دلي بزو حسبات سلامنتاي اب ريسيرش تراي زتوكرت تمرت تقرب على قناة كار ريتوخ زي تقبرو لوي زبل ريتو بزو حيزمات النقرة من قدي تنكف قبلو ناي نفس وكفنا ريتو يو زي خنفلت نكلالنا ساينس جن بريسيرش استخايدا مصنعات اب بزوحات نقرات استرايا نقريو اب حق الناس غرب بنبر ناتكار الريكو دز تسمع كاس اللي تزارب كاغن سلامتاي مو تزارب تسمع كاغ تزارب تخيل اني خاجن حقي كغتسكت نجري بركان أبز قداي زي كمر كاللوج أنت مرتز لزغونة بريسيرش استسنى كون على ناتي ريتو مستناتنا حبرة السب كم زخيت جيري يغربية بزح جزء جن أمو داتا التفاكتس كبريسيرش زي ما تسيو من البات نزدي فتطلع يا ولا هنتخلك ما يكلمني كنت أنا بتمرتي أنا بتي كنوع زغونة زعمن كل عوق خيدي مرت so statistically كراخلو دك تبعتيو دك نستيو كم زسرقون كم زموني فلت التمغنياتات جن men may do it when rejected by their partner while women for emotional disconnection دك تبعتيو نابزر مغنيات ببزح زخدولو استرايا بتمصنعت مالتي مبزحت جزيه اتزقبኦም ركب كاب تمصامتهم زي وهابهم تخوينو تاقوال نسيت بستفل عليه مغنيات مسؤوم كتراخب زي تدل انت خوينا وي نخال علاماتاتا نخطقم نتي صوتاو ركب بحدارم زلو بو غيرا جهو تحزوم تخوينا وتبعتاي اب ريسيرش كم سراي ناب كالوت كخيت كم زقددن كم زمرصن كقدد كبلاي كلين كم زمرص الريسيرش رهيبو مالتي سلازي دك تبعتيو مبزحت غزي كابو زخدو حدا قال كابت مغنيات ابتي ريسيرش زرهبو ابتناتهم زلوهم ركبات ويتا فقر دي حدار تامتهم ندليتاتا ابدي ترغبلو نتي بصوتاو ركب كتكلكلوم ابت جمرالو غزي كدغاغم كله ناب زي تدلي زموت كم زمرح رغيبهم دك نستيو كن بنصارو السو داي كون كم زغبران اتو تبعتاي تكداسنت ابن ناغلك خيط كله تزنبرو فقرن حاليوتن ابن دعليوز نبرت امتن ناغودله با زي قدس وي تزغبا فقر زي هبا اب زخونلو غزي ناب كالك طمت كم تقدد وي تقدد كو يكون ناب كالك طمت كم تفتنن كم تمرصن ايو ريسيرش رهيبو One study found that both were hoping to improve their romantic life. أمود داتاجن كلتيوم صوتاتات كابت زلوهم هيوت كابت حدار وتاي أزي فقر زملو هيوت كحلو كرغبو كاب زبل تمنيتيوم زخدو تزلو هيوت سلده سلچوم كاو زبل فقري كسمعو من تفتاونت نكرغبون
ካብ ዝብል ኣርእስቲ እዮም ናብ ከምዚ ዝሙትን ካብ ሓዳር ወፃኢ ዝግበር ርክባትን ዝኸዱ ኢሎም ይበሃል ማለት እዩ ንቐፅል እዛ ቀዳመይቲ ምክንያት እያ so ካልአይቲ lack of courage ትብዓት ምስኣን ትብዓት ንምንታይ it happens when one wants all the things in life but lacks the courage to inform the other ኣብ ሓዳር ወይ ኣብ ፍቅሪ ከኣትዩ ይኽእል እቲ ሰብ ወይ እታ ሰብ ትሕዝቶ ዝተወሰነ ግዜ ግን ካብቲ ዘላቶ ሂወት ዝበልፅ ሂወት ከም ዘሎ እንድሕር ኣሚና ወይ ተተራእይዋ ወይ ተተራእይዎ እንተኾነ ግን ነቲ ምስኡ ዘሎ ሰብ ወይ ነታ ምስኡ ዘላ ሰብ ብትብዓት ኣነስ ዘለና ሂወት ኣይደለኽዎን ኣይፈተኽዎን ስለዚ ካልአይ ክነድየ ካብ ካልአይ ካብዚ ሂወት ዝክወፅየ ኢሉ ብግልፂ ክነግር ወይ ክነግራ ወይ ክትነግሮ ትብዓት ኣብ ዝሰኣነሉ ግዜ ክንሰርቕ ንመርፅ ማለት እዩ ስለዚ it offers a chance to try another life and see how it fits you ያ ኣገዳሲ ኣብ ውሽጢ ኮይንካ እናሰረቕካ እቲ ካልእ ሂወት ክጥዑም ድዩ ንዓኻ ከይሰማምዓካ ድዩ ይሕጉሰካ ድዩ ወይ ይሕጉሰክ ድዩ ኣብ ውሽጢ እቲ ሓዳር ከለኻ ኤክስፐሪመንት ምክያድ ማለት እዩ ብካልእ ዘረባ ብሓዊ ምፅዋት እንዲ ግን ሰባት ከም እዮም ዝመርፁ ካብቲያ ዘለዋ ዓፂኦም ካልእ ሂወት ክጅምሩ ትብዓት ስለ ዘይብሎም ኣብ ውሽጢ ከለዉ ግን ካልእ ሂወቶም ከናድዩ ይጅምሩ ኣብዚ እውን ኢልና ናይ ኤግዚት ስትራቴጂ ደቂ ኣንስትዮ ብዙሕ ግዜ ናብ ከምዚ ዝኸዳ ይብል ንኽወፃ ካብቲ ሓዳር ካልኣይ መንገዲ ንምጥጣሕ ይጥቀማሉ ይብል ማለት እዩ some regret doing it but others it makes them free to discover what else is there ነቶም ካልኦት ቶም ሓደ ክፋል ማለት እዩ ከምዚ ኢሎም ካብቲ ብግልፂ ከይነገሩ ኣብ ከምዚ ክወፍሩ ከለዉ ቅሬታን ጣዕሳን ይስምዖም ካልኦት ግን ዝኾነ ኣይስምዖም እዩ እምበሺ ኸማን ከምዚ ሓጎስ ንሓደ ናፅነት ንሓደ ዝደልይዎ ንኽረኽቡ ዕድል ስለ ዝረኸቡ ወይ ይረኽቡ ብምህላዎም ሓጎስ እዩ ዝስምዖ እምበር ከምዚ ጣዕሳን ጭንቀትን ኣይስምዖም እዩ ቁፅሪ 3 a lot of time with other person ያ ኣዝዩ ብዙሕ ግዜ ወይ ሓያል ግዜ ምስ ካልእ ፆታ ግዜ ክሕልፍ ተጀሚሩ ወይ ተጀሚራ ምኽንያት ናይ ምዝማው ወይ ናይ ምስራቅ ወይ ካብ ሓዳር ወፃኢ ርክብ ንኽፍጠር ይግደድ ማለት እዩ proximity matters ወድን ጓልን ወይ ኣንፃር ፆታ ብሓደ ብዙሕ ግዜ ከጥፉ ተጀሚሮም ተራ ኣለዎ ኣብ ከምዚ ዓይነት ሂወት ንምኻድ ስለዚ እቲ ወዲ ወይ ታጓል ምስ ካልእ ካብ ሓዳራ ወፃኢ ምስ ካልእ ሰብ ብስራሕ ክኸውን ይኽእል so it says here if they are spending a lot of time with attractive genders like working late meeting so often trips and whatever ስለዚ ምስ ካልእ ፆታ ብዙሕ ግዜ ወላ እውን ብስራሕ ክኸውን ይኽእል እዩ ቁም ነገር ክኸውን ይኽእል እዩ ብዝተፈላለየ ዓውዲ ኮይኑ ብሓደ ብዙሕ ግዜ ከጥፍእ ተጀሚሩ ትወዲ ምስ ካልእ ጓል ታጓል ምስ ካልእ ወዲ እዚ ዓይነት መንፈስ ንኽምዕብል ዝለዓለ ዕድል ኣለዎ ዝለዓለ ተኽእሎታት ኣለዎ ይብሉ spending a lot of time with exes spending a lot of time with exes can also lead to familiarity and the flashback of good memories ብኻልእ ከዓ ምስ ካልእ ሰብ ምስ ቅድሚ ሕጂ ኣብ ሓዳር ኣለና ንኾን ኣብ ፍቅሪ እንተለና ቅድሜና ምስ ዝነበረ ሰብ ወዲ ይኹን ጓል ታጓል ይኹን ታወዲ ምስ ቅድሚኡ ዝነበረ ሰብ ብብዝሒ ክራኸብ ዝጅምር ተኮይኑ ወይ ኮኔክሽን እንድሕር ኣለዎ ኮይኑ እዚ እውን ፅቡቅ ኣይኮነን ምክንያቱ ሓደ ሰብ ምስ ቅድሚኡ ዝነበረ ሰብ ወይ ኣብ ፍቅሪ ድዩ ኣብ ሓዳር ምስኡ ዝነበረ ብዙሕ ፀሓቕን ፀወታን ዘዘውትር እንድሕር ኮይኑ ብዙሕ ግዜ ጥዑም ዕላል ፅቡቅ ምሕዝነት ክምዕብል እንድሕር ተቐፂሉ ምሕዝነት ሕማቕ ማለት ኣይኮንኩን ግን እዚ እንድሕር ደረጃ ሓሊፉ ብዙሕ ፅቡቅ ዘሕለፍዎ ተመክሮታት ስለ ዘለዎ እቲ ሕሉፍ ተመክሮ ከም ፍላሽ ባክ ኮይኑ ምልስ ኢሉ ነቲ ሕማቕ ኣረሲዑ እቲ ፅቡቅ ብምዝካር ኣብ ከምዚ ሂወት ንኽትወድቕ ወይ ንኽትስሕት ዝያዳ ተኽእሎታትን ዕድላትን ይፈጥር ስለዚ ምስ ሰባት ኣንፃር ፆታ ብዙሕ ግዜ ኣብ ንሕልፈሉ ግዜ ዝለዓለ ቻንስ ኣለና እዚ ዓይነት ፀገም ንኸጋጥመና ወይ ጌጋ ንኸጋጥመና ኦኬ እምበኣር ንቐፅል ኣብታ ኔክስት ነጥቢ ራብዓይቲ ነጥቢ ኣብ ዝሙትን ካብ ሓዳር ወፃኢ ወይ ካብ ፍቅሪ ወፃኢ ኣብ ካልእ ሂወት ዘኽደና ምክንያት ኣልኮል ወይ ድራግስ ይብሎ ማለት እዩ so it is the biggest contributor to cheating the more we drink the better we feel ኣልኮል ቀዳማይ ካብቲ ኣብ ከምዚ ዓይነት ጌጋ ወይ ኣብ ከምዚ ዓይነት ሂወት ዝያዳ ደፋፋይ ሓይሊ ዘለዎ ነገር እዩ ስለዚ ኣልኮል ክንሰቲ ከለና ኩሉ ግዜ እቲ ኣካላትና ናይ ኮንትሮል ምግባርና ዓቕምና
ናይ ስምዒታትና ናይ ምቁፃር ዓቕምና እናጎደለ ስለ ዝኸይድ ንሕና ዘይንደልዮ ኣብቲ ኖርማል ግዜ እውን ክንገብር ንኽእል ኢና ስለዚ ኣካላትና ፍትሕ ስለ ዝብል ጌጋን ቅንዑን ፈላሊና ንክንፈልጦ ዘለና ተኽእሎ እናሃሰሰ እናደኸመ ይኸይድ ማለት እዩ ኣድቫይስ ምኽሪ እዚኣ ዘለና እንታይ ይብሉ ኣለዉ check how your partner behaves when drunk it gives an indication እዚ ሕጂ እንታይ ይብለና ኣሎ ገለገለ ሰባት ክሰትዩ ከለዉ ሓንቲ ባህሪ ዘይቅይሩ ኣለዉ ገለገለ ሰባት ግን ባህሪ ዝቕይሩ ኣለዉ ሕጂ መፃምድትኻ ኣብ መስተ ወይ ኣብ ዝሰትየሉ ግዜ እንታይ ዓይነት ባህርያት የርኢ ፍትሕ ኢሉ ምስ ዝኾነ ክፃወትን ክስሕቕን ክላኸፍን ዝጅምር ወይ ትጅምር እንታይ ዓይነት ባህርያት ተርኢ ክንዕዘብ ክንክእል ኣለና ምክንያቱ ኣብቲ ብሓደ ከለና ንሰትዮ ከለና ዝረአ ባህሪ ኣብቲ በይኖም ክሰትዩ ከለዉ ምክንያቱ ምስ ሰተየ ዝረአ ባህሪ ሓደ ስለ ዝኾነ እታ ጓል ወይ ትወዲ ኣብ ሰትዩሉ ግዜ እንታይ ዓይነት ባህሪ የርእዩ ኣካላቶም ክቋዓፀሩ ፀገም ኣለዎም ምስ ማንም ክዕልሉን ክስሕቁን ድዮም ዝፍትኑ ካብቲ ንቡር ወፃኢ ዝኾነ ምኽፋት ድዮም ዘርእዩ ክንዕዘብ ክንክእል ኣለና እንድሕር ከምኡ ኮይኑ if that's the case ከምኡ እንድሕር ኮይኑ እቲ ሰብ ኣካል ብግልፂ ዲስካሽን ወይ ዘረባ ወይ ምምያጥ የድልዮ እዩ ምክንያቱ እንድሕር እቲ ሰብ ኣብ ከምዚ ኣልኮል ክሰቲ ኽኢሉ ወይ ክሰቲ ኽኢላ ዘይተደልየ ወይ ዘይሓስብዎ ጌጋ ክፍፅሙ ስለ ዝኽእሉ ብግልፂ ኣብ ናተይ ኣነ ብዘለኹሉ ኣብ ዘየሉ ኩሉ ወይ እታ ጓል ነትወዲ ኣነ ብዘየሉ ኩሉ ክሰቲ ወይ ሌላ ኣቕምኻ ካብዚ ንላዕሊ ክሰቲ ኣይፍቅድኒ ክትብሎ ትኽእል እያ እትወዲ እውን ነታ ጓል ኣነ ብዘየሉ ኩሉ ብዘይበኣይ ካብ መጠን ንላዕሊ ኣብዚ ሓቢልክ ክሰቲ ኣይግባእን ብምባል ነቲ ጌጋ እያ ንክቋፃፀር ንፍትን ዘለና ጌጋ ክጋጥም ስለ ዝኽእል ነቲ ጌጋ ግን ቅድመ ኩነት መክትኢ ክንገብረሉ ከነናድየሉ ንኽእል ማለት እዩ ብከምዚ ቁጥሪ 5 people high in narcissism እዚኦም ኣዝዮም ስሱዓት ፈተውቲ ነፍሶም ደለይቲ ፅቡቆም ሰባት ዝለዓለ ተኽእሎ ኣለዎም ኣብ ፆታዊ ርክብ ኣብ ሓዳር ይኹን ኣብ ፍቕሪ ጠሊሞም ምስ ካልእ ክኸዱ ምክንያቱ it's all about them ዝያዳ ናይ ነፍሶም እምበር ናይቲ ምሶም ዘሎ ሰብ ብዙሕ ስለ ዘይገድሶም men and women high in narcissism tend to cheat more their ego is driving and they are driven by their ego እንታይ ማለት እዩ ብዙሕ እዚኦም ፈተውቲ ነፍሶም ወይ ስሱዓት ወይ ንነፍሶም ዝያዳ ዝፈቱ ሰባት ዝለዓለ ወዲ ይኹን ጓል ብዘየገድስ ዝለዓለ ንክዝሙ ወይ ክሰርቁ ይረኣዩ ካብ ካልኦት ሰባት ማለት እዩ እትሕቶኻ ዝያዳ ነፍሶም ስለ ዝፈቱ ንነፍሶም ዝጥዕሞም ካብ ኩሉ ድማ እንታይ ኮይኑ ይስምዖም እቲ ስቲል ኣነ ፅቡቕ ኣለኹ ኣነ ሰባት ከውፅእ ክእል ኣነ ክእለት ኣለኒ እቲ ኢጎ ናቶም ኣነስ ከምዚ ሰባት ኣዋልድ ይፈትዋን እዮም ወይ ወዲ ኣወዳት ይፈትውን እዮም ዝብል ኢጎ ስለ ዘለዎም ከምዚ ትዕቢት ስለ ዘለዎም ንዑ ንኸተግብሩ ክብሉ ኣብ ዘይተደልየ ካብ ሓዳር ወይ ካብ ፍቕሪ ወፃኢ ምስ ሰባት ክራኸቡ ይኽእሉ ማለት እዩ they tend to lack empathy to think the impact of their actions also okay ካለ ድማ ስለዚ ትቀንዲ ንዓኦም እቲ ዝገብርዎ ዘለዉ ዕዮ ወይ እቲ ዝገብርዎ ዘለዎ ጌጋ ኣብታ ኣፍቃሪቶም ወይ ኣብታ ኣፍቃሪኣ ወይ ኣብቲ መፃምድቶም ክፈጥር ዝኽእል ፅልዋ ኣይግንዘብሉን እዮም ምክንያቱ ብዙሕ ድንጋፂ የብሎም ናርሲስቲክ ሰባት ፈተውቲ ነፍሶም ናይ ሰባት ናይ ካልኦት ሰባት ድንጋፂ ይጎድሎም እዩ እዚ ባህሪ ዝሓደገኛ ባህሪ እንድዩ ስለዚ እዚኦም ሰባት እዚኣቶም እቲ ኣነ ዝገብሮ ዘለኹ እንታይ ዓይነት ፅልዋ ይህልዎ ናብቲ ምሳይ ዘሎ ዝብል ሓሳብ ብዙሕ ኣይመፆምን እዩ ዝያዳ ንዖም ዝመፆም ከመይ ገይረ ኣነ ድሌታተይ يعقب ويدليتاته يركب يو كالاي دما also low self esteem and insecurity raises the chances بلانالو كالو دما confidence زي بلوم سبات وي بنفسهم زي تأمامنا سباتن حدش كستة تقاطي بغليلو كسحتون كقاقيون أبكم خودكون يرعيو مغنياتو حدا رستاماننا زي بلو حدا سب زفتوا وي فتوان ترغيبها بغليلو متأمان سلازي اللي بتزلكا ወይ በቲ ዘለዋ በቲ ዘለዎ ስለ ዘይተኣመን ንኽጋጌ ዝለዓለ ተኽእሎ ኣለዎ እቲ ዝተኣማመን ግን ኣብ ኢዱ ዘሎ ክረኽቦ ዝኽእልን ዘየድልዮን ዝተፈላለዩ ነፍሱ ክገትእ ስለ ዝኽእል ካብቲ ጌጋ ድማ ዝወሓደ ቻንስ ኣለዎ ኣብ ከምኡ ጌጋታት ንኽኣቱ ስለዚ ብኩሉ ስሱዓትን ከምኡ ድማ ኣብ ነፍሶም ምትእማን ዝጎድሎም ሰባት ዝለዓለ ተኽእሎ ኣለዎም ምክንያቱ ክብሪ ናይ ነፍሶም ስለ ዘይብሎም ክጋገዩ ይኽእሉ እዮም እታ ሻትሸይቲ missing emotional connection እቲ ዘሎ እቲ ፍቕሪ ይኹን እቲ ሓዳር
ማሙቕ ዝኾነ ወይ ዕሙቕ ዝበለ ፍቕርን ፍትታውን እንተዘይብሉ ወይ ንሱ ኣብ ዝጎድለሉ ግዜ ሰባት ንክስሕቱ ወይ ንክዝሙ ወይ ናብ ካልእ ንክኸዱ ዝለዓለ ተኽእሎ ኣለዎም a feeling of undervalued or unvalued and neglected is a key factor for cheating ሓደ ሰብ ኣብቲ ሓዳር ዘይፍቶ ወይ ዘይድለ ወይ ክብሪ ዘይወሃቦ እንተኮይኑ ወይ ዘይወሃባ እንተኮይኑ ታጓል ክብሪ ንክደሊ ወይ ንክደሊ ናብ ካልእ ንክትከይድ ክትመርፀሉ ትኽእል ክመርፀሉ ዝኽእል ኣጋጣሚታት ኣሎ እቲ ሰብ ዝኣኽሎ ኣብቲ ሓዳር እቲ ካልኣይ ፆታ ዝኣኽሎ ክብሪ ዘይህብ እንተሎ ወይ ዘይትህብ እንተላ ነቲ ካልኣይ ሰብ ናብ ካልእ ነቲ ዝግብኦ ክብሪ ንክረክብ ክኸይድ የገድዶ እዩ እታ ጓል ነቲ ወዲ ኩል ክብሪ እንተዘይትህቦ ኮይና ወይ ዘይተኽብሮ ኮይና ወይ እቲ ወዲ ነታ ጓል ብፅቡቕ ዘይጥምታን ዘየኽብራን ዘይፈትዋን ፍቕሪ ዘጉድለላ እንተኮይኑ ናብ ካልእ ንክትከይድ ይደፋፍኣ ኣሎ ማለት እዩ ምክንያቱ እቲ ቀደም ዝወሃብ ዝነበረ ደረጃ ፍቕርን ሓልዮትን ክጎድል ከሎ እቲ ሰብ እንታይ ምልክት ይመፅ ኣሎ ኣይፍተውን እየ ዘለኹ እቲ ፍቕሪ ተገዳስነት ጎዲሉ እዩ ዝብል እምንቶ ይመፆ እዩ This is particularly the case for women who operate based on their feelings. እዚ ዝያዳ ንደቂ ኣንስትዮ ፀላዊ ዝኾነ ኣርእስቲ ደቂ ኣንስትዮ ተባዕታይ ዘይግደሰለን ምዃኑ ብዙሕ ግዜ ካብቲ ዝወዲ ተባዕታይ ዝዛረቦን ዝገብሮን ብዛዕባ ስምዒታት ብዙሕ እየን ዝግደሳ ደቂ ኣንስትዮ ስለዚ እቶም ደቂ ተባዕትዮ ነዚ ከጉድሉ ኣብ ዝጅምሩ ደቂ ኣንስትዮ በቃ እምበኣር ወዲ እዩ ምሳይ ዘለዎ ፍትወት የብሉን ወዲ ካልእ ሰብ ረኺቡ እዩ ዝብል እምነታትን ትንተናን ስለ ዝወሃቦ ኣነ እውን ናተይ ክረክብ ናተይ ክደልካ ኣብ ዝብል ዓይነት ተበግሶታት ክኽየድ ዝረኣየሉ ግዜ ኣሎ ኣብ መወዳእታ ድማ talk with your partner about this often ብዛዕባ እዚ ጉድለታት ክረአ ከሎ ግምታት ምውሳድ ኣገዳሲ ወይ ፅቡቕ ኣይኮነን ብግልፂ ምስቲ ሰብ ክትዘራረብ ኣለካ ዋላ ከቢድ ኣርስቲ ይኹን ዋላ ዘይፍቶ ኣርስቲ ይኹን ብግልፂ ክትዘራረብ እንተኽኢልካ ግን ዝበለፀ ውፅኢት ክመፅእ ይኽእል እዩ ምክንያቱ ኣብ ግልፅነት እቲ ዝበለፀ ዓወት ስለ ዘሎ ማለት እዩ እታ ሻብዓይቲ ድማ other reasons ሰባት ካልኦት ምክንያታት እውን ክህልዎም ይኽእሉ እዩ ንኣብነት ገለ ካብቶም ካልኦት ምክንያታት ቦርዶም ምስልቻው ሓደ ሰብ ኣብቲ ሓዳር ዘለዎ ኣብቲ ፍቕሪ ዘለዎ ኣዝዩ እንተሰልችይዎ ያ ቁሩብ ዘዘናግዖ ወይ ካልእ ነቲ ህይወት ዝቕይረሉ ካብቲ ቦሪንግ ዝኾነ ህይወት ከውፅኦ ዝኽእል ነገር ንምድላይ ክብል እውን ኣብ ከምዚ ዓይነት ሓሸውየ ወይ ዝሙት ክኣቱ ይኽእል እዩ ብፍላይ እቲ ባተርፍላይስ ይብልዎ ኣብ ውሽጥካ ዝስማዓካ ናይ ፍቕርን ናይ ተደላይነትን ናይ ተናፋቕነትን ኣብ ዝጎድለሉ ግዜ ደቂ ሰባት ንዕኡ ንክረኽቡ ኣብ ዘየድሊ ሓሸውየ ይኣትዉ እዮም Some cheat to prove they are not aging or prove they're still attractive. ካልኦት ድማ ዕድመ ክኸይድ ምስ ጀመረ still ኣነ ኣያረኩን ወይ ካልኦት ፀወታታት ክስሕብ ክእል እየ ካብ ዝብል መንፈስ ይረአ እዚ ሕጂ ብእንግሊሽ ሚድ ላይፍ ክራይሲስ ይብልዎ ኣብቲ ማእከላይ ዕድመ ክበፅሕ ከሎ ሰብ ናብ ምስ ኣረካስ ካልእ ፀወታ ክትረክብ ኣይትኽእልን ኢኻ ሮማይ ኣሪካ ኢኻ ዝብል ሜንታሊቲ ስለ ዝመፆ ኣያረኩን ንዑ ንፕሩቭ ኣያረኩን ኣለኹ ስቲል ሓይሊ ኣለኒ ካልእ ዓይነት ፀወታ እውን ክስሕብ ዝኽእል እየ ዝብል ርእይቶ ንዕኡ ንኸተግብር ክብል ናብ ዘይተደልየ ዝሙትን ምዝዋርን ይኸይድ ማለት እዩ እንደገና ድማ children who have seen a cheating parent tend to do the same later ቆልዑ ኣቦኦም ወይ ኣዲኦም ብዙሕ ግዜ እናዞረ ምስ ካልእ ዝኸይድ ዝነበረ እናረኣዩ ዝዓበዩ ዝለዓለ ተኽእሎ ኣለዎም ከምኡ ንክደግሙ ካብቶም ከምኡ ከይረኣዩ እሙናት ስድራ ቤታት ዝመፁ እዚኣ ብጣዕሚ ተገርም ኮይና ዝረኸባይት ሪሰርች ስለምንታይ ከምኡ ክኸውን ክኢሉ እቲ ምክንያት ክረኽብዎ ኣይከኣሉን እቶም ቆልዑ ብርግፅ እቲ ከምኡ ምግባር ጌጋ ምዃኑ ይፈልጡ እዮም ከምኡ ኮይኑ ከምኡ ኢሎም ኣብቲ ሪሰርች እንተኾነ ግን እንድዒት እቲ ምግባር ከምኡ ክገብር ስለ ዝረኣይዎ ድዮም ተፀልዮም ወይ እቲ እምነት ደረጃ ናይ እምነት ድዮም ዘይተረድኦም ኮይኑ ካብቶም ዝዞሩ ዝነበሩ ውላድ ዝመፁ ናይ ምዛር ዝለዓለ ተኽእሎ የርእዩ ይብል ማለት እዩ እቲ ሪሰርች ቁጥሪ 8 ድማ መፍትሒ ናይ ዝኽሉ ሕራይ እቲ መፃምድትኻ ወይ እታ መፃምድትኻ ከምዚ ዓይነት ወዲቓ ምህላዋ እንተፈሊጥካ ወይ እንተለሊኻ ወይ እንተለሊኺ እንታይ ክግበር ይኽእል እንታይ መፍትሒ ክህልዎ ይኽእል ብሕፅር ዝበለ እንታይ ክንገብር ንኽእል ዝብል ማለት እዩ ቁጥሪ 1 The first thing you need to realize is that you're not responsible for their actions. أقدر ستنبيع كم زخ قاطم كله قدامي نفسنا خنوقس نقدر دينا
እንታይ ስለ ዝተጋገኹ እየ ከም ዘጋጢሙ ስለምንታይ ከም ዝክኸውን ክኢሉ ነፍስና ክንፍትሽ የብልና ማለት ኣይኮነን ግን ቀዳማይ ጌጋ ናብ ነፍስና ከነደይቦ የብልና እቲ ሰብ ተጋጊዩ ጌጋ ገይሩሎ እቲ ጌጋ ናቱ ግን ሓላፍነት ንሱ ክወስደሉ ዘሎ እምበር እቲ ዘይተጋገየ ኣይኮነን ክወስደሉ ዘሎ ነፍስኻ ክትወግእን ነፍስኻ ከተቆስልን ኣይግባእን በቲ ንሱ ዝገበሮ በታ ንሳ ዝገበረቶ ስጉምቲ ማለት እዩ ነፍስኻ ክትሓክኽን እንታይ ስለ ዝኾነ እንታይ ስለ ዘጉደልኩ እየ እናበልካ ብዙሕ ክትሓዝን ኣይግባእን ምክንያቱ ሰባት ስሱዓት እውን ክኾኑ ስለ ዝኽእሉ ቁፅሪ 2 try to explore the reasons why it happened ካልይቲ ግን ብርግፅ እቲ ምክንያት ኣናዲኻ ክትረኽቦ ክትፍትን ኣለካ እንታይ መበገስ እዩ ኣብዚ ክንደይ ምክንያታት ጠቂስና ኣለና ኩሎም ቶም ምክንያታት ብዲስካሽንን ብምርድዳእን ክፍትሑ ዝኽእሉ ነይሮም እዮም ስለዚ ተገበሩ ግን ኣብ ከምዚ ደረጃ ክብፃሕ ተኻኢሉ ስለዚ ነቲ ጠንቂ ቀንዲ መሰረት ናይቲ ጌጋ ከነለልዮ ክንክእል ኣለና ምክንያቱ ሓደ ሰብ ኣልኮል ሰትዩ ተጋጊዩ እንተኮይኑ ሓደ ግዜ ይፈላለየ ካብ ሓደ ጠቕላላ ንነፍሱ ክጥዕሞ ጥራይ ዝኸይድ ዘሎ ስለዚ ክልቲኡ ገበን እንድዩ ግን ሓደ ካብቲ ሓደ ይፈላለየ did the cheater have feelings or just happened ናይ መወዳእታ ኣገዳሲት ነጥቢ ክንሪኣ ዘለና ኸ እቲ ጌጋ ናይ ሓደ ግዜ ፍፃመ ድዩ ወይስ ምስ ፍቅሪ ዝተሓሓዝ እዩ ምክንያቱ እቲ ሰብ እቲ ዘውር ዘሎ ወይ ካልእ ዝኸይድ ዘሎ ኣፍቂሩ እንድሕሪ ኮይኑ ወይ ኣፍቂራ እንድሕሪ ኮይና እዚ ዓብ ገበን እዩ ዓብ ገበን ጥራይ ዓብ ጌጋ ድማ እዩ ስለዚ እቲ ወሪድኩም ዝብዎ ዘሎ ሰብ ያ መፍትሒ ክኽእል ኣለዎ ምክንያቱ ኣብ ፍቅሪ ተበፂሑ ሲ ገበን እዩ ክብል ከለኹ ከፍቅር እቲ ካልእ ሰብ ገበን ማለት ኣይኮነን ኣብ ፍቅሪ ዓብይ ገበን እዩ ምክንያቱ ሓደ ሰብ እምነት ይብካ ሓንቲ ሰብ እምነት ይባትካ ካልእ ከተፍቅር ከለኻ ምፆም ከለኻ ፅቡቅ ኣይኮነን ግን ብሕግኻ ሕጊ ዝጥሕስ ገበን ኣይኮነን ምክንያቱ ሰባት ምርጫ ኣለዎም ፍቅሪ ምርጫ ስለ ዝኾነ ፈቲኻ ዝእቶ ስለ ዝኾነ ኮንሲኮንስ ግን ኣለዎ ኣብቲ ሓዳር መስሪትካ ዘለኻ ክፈርስ ዝኽእል ገበን እዩ ነቲ ሓዳር ነቲ ፍቅሪ ክሰብር ዝኽእል ጌጋ እዩ ስለዚ እቲ ዘጋጥም ዘሎ ጌጋ ፈላሊና ክንሪኦ ክንክእል ኣለና ክልቲኡ እቲ ጌጋ በናይ ምክንያት ኣጋጢሙ ቅንእን ሕርቃንን ከስዕብ ናይ ግድን እዩ ናይ ግድን ዘስዕብ ግን ሓደ ሰብ ብልቡ ኣሚንካ ወይ ክልቲኻ ተኣማሚንካ ኣብቲ ሂወት እናነበርካ ከለኻ ካልእ ኣፍቂሩ ክኸይድ ከሎ ያ ከቢድ እዩ እንተኾነ ግን ሂወት ከምኡ ስለ ዝኾነ ክንቅበሎ እዩ ዘለና ከምኡ ወላ ተኣምኖ ተፍቅርዮ ዝነበርካ ድዩ ወላ ተፍቅራ ዝነበርካ ብኣምና ትሞተላ ዝነበርካ ገሪፋትካ ምስ ካልእ ከይትኽእል እያ ይከኣል እዩ እዚ this is life ቀሊል ኣይኮነን ብርግፅ ቀሊል ኣይኮነን ሂወት ግን ዝከኣል እዩ ክትቅበሎን ክንቅበሎኻ ኣለና because that's life ሰባት ካልእ ክፈትዉ ይኽእሉ እዮም ጥዑም ኣይኮነን ግን የጋጥም እዩ እንደይ ግዜ ዘጋጥም እዩ so እቲ ከምኡ ኣጋጢምዎ ዘሎ ሰብ ፈላልዩ ክሪኦ ክኽእል ኣለዎ እንድሕሪ ብሓደ ናይ ምቕፃል ኣንፈት ኣለዎ ጠቕላላ ዘየድልዮ እንተኮይኑ ከምኡ ክመርፅ መሰል ኣለዎ ሓደ ሰብ ንዓይ ገዲፉ ንዓይ ገዲፋ ምስ ካልእ ዝኸደት ምሳይ ክትከይድ ድሕሪ ጅውን ድሓር ኣብዚ ሓንቲ ኣገዳሲት ነጥቢ ዝገደፍኩልኩም ኣላ እቲ ምዛር ንኣወዳትን ንኣዋልድን ኣዝዩ ፍሉይ ትርጉም ኣለዎ እቲ ወዲ እታ ምስኡ ዘላ ሰበይቲ ወይ ዓርኩ ምስ ካልእ ክትከይድ ምስ ካልእ ከም ዝደቀሰት እንተፈሊጡ ብፍላይ ኣብ ሓዳር ዘሎ እንተኮይኑ ዓብ ፀገም እዩ ዘለዎ ምክንያቱ እንታይ ዝብል እምነት ኣለዎ እቶም ደቀይ ወሊድዮም ዘለኹ ኩሎም ከ ናተይ ድዮም ዝብል ጥርጠራ ስለ ኣብ ሓንጎሉ ዝኣትዎ ኣዝዩ ሓደገኛ ፀገም ኣለዎ ነቲ ወዲ ዝለዓለ እምነት ናይ ምግዳል ተኽእሎ ኣለዎ ነታ ጓል ኣንስተይቲ ግን ኣብቲ ሪሰርች እውን ፕሩፍ ገይሮም እዚ ኣብቲ ሪሰርች እንታይ ኢሎም እታ ጓል ኣንስተይቲ እንድሕሪ ደቂሱ መፅኡ ትወዲ ማለት እዩ ቀዳማይ ዘገድሳ ካልእ እንተፍቂሩ እዩ ዘገድሳ ዝያዳ ዘጉህያ ካብ ምድቃስ ንወዲ ግን ምስካል እንተደቂሳ ዝያዳ የጉህዮ ካብ ከተፍቅር ኣፍቂረ የኸይድ ተይላቶ ይሕሾ ካብ ምስካል ደቂሰ ይኽትብሎ እቲ ፀገም እንታይ እዩ ትወዲ ነቶም ደቁ ብእምነት እዩ ዝቕበሎም ኩሉ ግዜ ስለዚ እንድሕሪ እታ እምነት ሓንሳ ምስካል ደቂሳ ነቲ ካልእ ዝነበረ እውን ፅልዋ ስለ ዝህልዎ እቲ ወዲ መብዛሕትኡ ግዜ ንሪኦ ኢና ኣብዚ የድሊ ነገራት ክኸዱት ይረኣዩ ማለት እዮም ወዳት ፅቡቅ ኣይኮነን ጌጋ እዩ ክኸውን ኣይግባኦን እዩ እንተኾነ ግን እቲ ከምኡ ዓይነት ምዝዋር ወይ ዝሙት ኣብ ክልቲኦም ፆታታት ክልተ ዓይነት ርድኢት እዩ ዘለዎ ነታ ጓል ኣንስተይቲ ዝያዳ
እሙንነት ምትእምማን ናይ ፍቅሪ ምህላው እዩ ዘገድሳ ካብ ፆታዊ ርክብ ላዕሊ እሱ እውን የገድሳ እዩ ምስ ካልእ ክዘውር ኣለካ ወይ ክዘውር ኣለዎ ማለት ኣይኮነን ግን ዝያዳ እቲ ፍቅሪ ክጎድል ከሎ ዝያዳ ዝሕማ እቲ ወዲ ግን እቲ ፆታዊ ርክብ ዝያዳ ከም ዝሕሞ ኣብቲ ሪሰርች ፈሊጦሞ ኣብ ሕብረተሰብና እውን ካብኡ ዝፍለ ኣይኮነን ምክንያቱ ኣብቲ ኣቦ ተኣደ ካብ መን ከም ዝወለደት ርግፀኛ እያ ትፈልጥ እያ ክትጠራጠር ተደልያ ክትጠራጠረሉ ትኽእል እውን ዘጠራጥራ ምክንያታቱን ትፈልጥ እያ ትወዲ ግን መብዛሕትኡ ግዜ ኣይፈልጥን ስለዚ እቲ ከምዚ ዓይነት ክስተት ነቲ ወዲ ዝያዳ ኣብ ካልእ ዓይነት ፅላታት ናይ ሂወት እውን ስለ ዘጠራጥሮም ብዙሕ ግዜ ነዚ ዓይነት ሂወት ንክሰግሮ ይከብዶም ማለት እዩ ካብኣ ዝወልዶ ካብኡ ዝውለዶ ናተይ ድዮም ናተዮም ዝብል እምነት ናይ ምግዳል ክትቅፅል ናይ ምቅፃል ሂወት ስለ ዝሕፅር ወይ ነቲ መሰረት ናይቲ ብሓደ ምንባር እምነት ስለ ዝትንክፍ ብዙሕ ግዜ ክፃወርዎ ይሽገሩ ማለት እዩ ወይ ኣብ ካልእ ይክዱ ግን ክኸዱ ኣይግባእን ድሕሪ ምባል ናይ ሎሚ ቪድዮ መቸም ብሕፅር ዝበለ ክደግመልኩም እቲ በቲ ኮይኑ በቲ እቲ ምክንያት ክግበር ኣይግባእን እቲ ምክንያታት ግን ትብዓት ምስኣ እንተኮይኑ ክኸይድ ተኮይኑ እቲ ሰብ ብግልፂ ክዛረብ ክኽእል ኣለዎ መሰል ኣለዎ ክኸይድ ክትከይድ ትኽእል እያ ሳ እሱ እውን ብግልፂ ግን ክኸውን ኣለዎ ካልኣይ ኣብ ሓዳር እንተለና ኮይና ወይ ኣብ ፍቅሪ እንተለና ኮይና ዘይተኣደነ ግዜ ምስ ካልእ ፆታ ንሕልፍ እንተለና መሓዛኻ ክኸውን ይኽእል እዩ በሳርትካ ክኸውን ይኽእል እዩ ብዘይገድስ ነፍስና ኣብ ሓደጋ ናይ ጌጋ ነውድቕ ኣለና ስለዚ ክንጥንቀቕ ኣለና ሳልሳይ ኣልኮል ወይ ድራግ ኣብ ንወስደሉ ወይ ኣብ ዝኾነ ካልእ ዓይነት ወልፍታት ኣብ ንጥቀመሉ ኣብቲ ዘለና ሓዳር ወይ ፍቅሪ ንክንጋጌ ዝለዓለ ተኽእሎ ስለ ዘለና ዓቕምና ከነዘውትር ክንክእል ኣለና ካብ ወፃኢ እንተኮይኑ ግን ክንጥንቀቕ ኣለና እቶም ስሱዓት ሰባት ከዓ ክንጥንቀቕ ክንክእል ኣለና ኣብ ፍቅሪ ክሳብ ዘለና ኣብ ሓዳር ክሳብ ዘለና ንገብሮ ኩሉ ኣብ ከምዚ እምነት ናይ ምግዳል ዝለዓለ ፅልዋን ዝለዓለ ሃስያን ኣብ ካልኦት ከምፅእ ከም ዝኽእል እቶም ኮንፊደንስ ዘይብሎም ሰባት እውን ርእሰ ምትምማን ከንዕብል ኣለና ኣብ ጌጋ ክንወድቕ የብልና ካልእ ድማ እቲ ፍቅሪ ክጎድል ክጅምር ከሎ ካብ ፍቅሪ ናብ ሓዳር ክሰግር ከሎ ብዙሕ ግዜ እቲ ፍቅሪ ሸለልትነት እናኾነ ይኸይድ ማለት እዩ እዚ እውን ክውገድ ኣለዎ ኩሉ እቲ ምክንያት ኮፍ ኢልና ዲስካስ ክንገብረሉ ኣለና እቶም ካልኦት ምክንያታት ድማ እንምስልቻው ከምኡውን እቲ ናይ ካልእ ፀገማት እውን ዲስካስ እናገበርካ መፍትሒ ክደልየሉ ክክእል ኣለካ ኣብቲ ጌጋ ዘጋጥመሉ ድማ ብትሪ ኮፍ ኢልካ ክትዕለሉን እቲ ምክንያት ኣላሊካ ድማ ግቡእ ስጉምቲ ክትወስድ ኣለካ ድሕሪ ምባል ናይ ሎሚ ቪድዮ ኣብ ኣጋ መወዳእታ በፂሓላ ከምቲ ወትሩ እዚ ቻነል እዚ ኣብ ኣገደስቲ ንሕብረተሰብና ክጠቕሙ ይኽእሉ እዮም ዝበሎም ኣርእስታት እዩ ዝምህር ብፍላይ ኣብ ሓዳርና ፍቅርን ድማ ከም ሓድሽ ኣርእስቲ ብዙሕ ሕቶታት ስለ ዝመፀኒ ዝነበረ ቀስ ኢለ ማለት ሓጋዚ ዝበልኮ ምክርታት ክህብ ጀሚረ ኣለኹ ምክንያቱ ኣብ ሕብረተሰብና ዋላ እኳ ክንዕወት ተኾና ኣብ ሓዳርና ሕጉሳት ተዘይኮይና ንክንዕወት እውን ፀቢብ ስለዝኾነ ምስኡ ስለ ዝኸይድ ኣብ ፍቅርን ሓዳርን ከዓ ሕጉሳት ንክንከውን ካብ ዝብል ተበግሶ ማለት እዩ ስለዚ ናይ ሎሚ ቪድዮ ኣብዚ ተወዲኣ ኣላ ዝኾነ ሕቶታት ተለኩም ኣብ ፌስቡክ ወይ ኣብ ኢሜይል ክሰዱለይ ትኽእሉ ክሳብ ኣብ ካልእ ቪድዮ ንራኸብ ድማ ድሓን ኩኑ ቻው